بسم آب والمنفس قدوس نايزوتر صلوات مأتو نفس وكف صلوات ساعات بسم آب وولد ومنفس قدوس أحد أملاك آمين بحد أملاك بآب بولد بمنفس قدوس سم بقدس سلاسي إن آمنكو ناتمحصنكون أبقيد مزا أدي زخنت بيت كريستيان سيطان خحدك اللخو نساون نايزل ألم تقعين مسكرين زخنت مريم إيان أكتكي أو غيتا نمسجنكان نخبركان أدلنا أو غيتا أمينا نجزأك أدلنا نقدس سنكاون نجزأ أدلنا ناي كلو بركي زسجدلك ناي كلو لسان زجزأك غيتا نسجدلك أدلنا ناي أمالختي أملاخ نسقائقا ناي غيتوت غويتا ناي نجستات نجوس نسقائقا ناي كلو سجا ناي كلا نفسي أملاخ نسقائقا خبر مسجون ودخا نسقات مسجون ودخا نسقاتكم سي كتصلي كلكم كم زيبلوخ النابلة كم زمهارنا كم زي إلنا نتوعك ألنا أب سمايات التنبر ربنا أب سمايات التنبر ربنا سمكاي قدس منقستقات امزا فقدك خمت أب سمايكم أونا مدري يخون نعلت انجرانا لومي هابنا نحنا نزبدلنا بدلهم كم زحدقنا لهم بدلنا حدقلنا كاكفو أدحننا مبارا فتناي تأتونا منقستن حايلين كبرين نزل ألم ناتكايو آمين بسلامي قدس جبريل ملآك أوغ زئتي مريم بناي قدس جبريل ملآك سلامتا سلام بلكي بحلنا خي دنجل يخي بسقاخون دنجل يخي أدك زابيهر صابوت غويتا سراوي سلام بلكي ألوخو نسخي كاب آنستي برختي يخي فرخر سخي بروخيو أو ملئت تسقى زابيهر مساخي إيو أو في السحتي داسي بلكي حاتياتنا خسريلنا خاف قرود دخي إيسوس كريستوس مئنتانا تسقلي خمحرت لمن لنا آمين مأتو تصلوتا هايمانوت أو أد حقنيا برهان نخبركي أو قدستي دنجل ولاديتا أملاخ مدهان عالم سلز ولد كلنا متيو خآن نفسنا سلز دهاننان نمسجنكي أو غويتانان نغسنان مدحانينان إيسوس كريستوس كبرنا عاقا يخون نسخان حواريات مغوصوم نسمعتا تخليلوم نسعدقانات عللتوم نبيت كريستيان صنعتا نهاتان هدقت بحادث ملكوتو سلوس قدوس نبسر نسجدلون نخبرون أو غويتا محارنا أو غويتا محارنا أو غويتا بارخنا آمين صلوة هايمانوت نقلو بزها زي سماين مدرن زيرئن بزها بزفتره بحادة أملاخ اغزابيهر أبنا أمن بحادة غويتا بإيسوس كريستوس عالم كي تفتره مسؤوه اللو بزخون ولد أب واحد ون أمن كاب برهان زترخبه برهان كاب حقنيا أملاخ زترخبه حقنيا أملاخ زتولده انبر فطور زي كونه بملكوتو مسأب معري زخونه كله بؤو زتفتره زتفتره بزيكو جنا أبزي مدري زلو يخون ويس أب سماي زلو منم زتفتره يلبون نامن من تنام انتي سم انتي مدهنا كاب سمايا زورده بمنفس قدوس كاب قدست دنجل مريم سغا لبيسو سب كوني دما بزمن بانتنا وبإلاتوس مينتانا تسقل مكرا مسقل تقبل موت تقبري أب قدسات مصحف تخمز تصحفي أب سالساي معالتي كموتات تفلي تنسئ أمين أمن بخبرنا بسمايات عرقي أب يمان أبو تقمت كم بحدش دما نهيوان النموتان انكفرد بخبري خمت إيو أمين من قستو مودعتا يبلون
ጎይታን ማሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሐዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘለዓለመ ዓለም ዝመጽእ ህይወት ተስፋ ንገብር አሜን። ቅዱስ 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 እግዚአብሔር ጸባኦት ቅዱስ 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 እግዚአብሔር ጸባኦት ጎይታ ሰራዊት ናይ ጎይትነቱ ምስጋና ፍጹም ሰማይን ምድርን ዝመልአ እዩ። ኦ ክርስቶስ መጺእካ ኣድሂንካና ኢኻ እሞ ምስ መሓርን ሰማያውን ኣቦኻ ምሕወይ ምስ ዝኾነ ቅዱስ መንፈስካ ንሰግደልካ ኣሎና። ያሬታ ንሰግደልካ ኣሎና። ንአብ ንወልድ ንመንፈስ ቅዱስ ሓንቲ ስግደት ሰግድ። ንአብ ንወልድ ንመንፈስ ቅዱስ ሓንቲ ስግደት ሰግድ። ንአብ ንወልድ ንመንፈስ ቅዱስ ሓንቲ ስግደት ሰግድ። ሓደ እንከለዉ ሰለስተ እንከለዉ ሓደ ዝኾኑ በአካላት ሰለስተ በመለኮት ሓደ እዮም። አምላክ ንዝወለደት ብስጋን ብነፍስን ንጽሕቲ ንዝኾነት እግዝእትነ ድንግል ማርያም እሰግድ። ዓለም ንምድሃን ንዝተሰቅለሉ ናይ ጎይታና ኢየሱስ ክርስቶስ መስቀል እሰግድ። መስቀል ኃይልና እዩ አሜን አሜን። መስቀል ጽንዓትና እዩ አሜን አሜን። መስቀል ቢዛና እዩ አሜን አሜን። መስቀል መድሃኒ ነፍስና እዩ አሜን አሜን። አይሁድ ከሓድዎ ንሕና ግና አመናዮ። ዝኣመና ንሕና ድማ ብናይ መስቀል ኃይሊ ደሓና አሜን አሜን አሜን። ሰላም ንዓኺ እናሰገድና ኦ አዴና ማርያም ካብ ሃዳናይ አራዊት ዲያብሎስ ከተድህንና ንልምነኪ። ናባኺ ከዓ ንምዕቆብ ምእንቲ አዴኺ ሃና ኣቦኺ ያቄም ኦ ድንግል ሎሚ ማህበርና ባርኺ። ናይ እግዝእትነ ማርያም ጸሎት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በአምላኸይ በቲ መድሃንየይ ባህ ይብላ። ውርደት ባሪኡ ርኢ እሞ እንሆ ካብ ሕጂ ኩሎም ወለዶ ብፅእቲ ክብሉኒ እዮም። እቲ ኩሉ ዝኽእል ዓበይቲ ነገራት ጌርለይ እዩ እሞ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርሕዎ ንውሉድ ወለዶ እዩ። ብቕልጹሙ ስልጣኑ ኃይሊ ገበረ ንዕቡያት ሓሳባት ልቦም በተነሎም። ንሃያላን ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም። ንጥሙያት ካብ በረኸቱ ኣጽገቦም ንሃብታማት ከዓ ጥራይ ኢዶም ሰደዶም። ከምቲ ነቦታትና ንኣብርሃምን ንዘርኡን ዝገበሮ ንዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ። ሉቃስ 1:46-55 ንአብ ንወልድ ንመንፈስ ቅዱስ ንዘለዓለመ ዓለም ይኹን ምስጋና ይኹን አሜን። ናይ ምስጋና ጸሎት ንገባሬ ሰናያት መሐሪ አምላኽ አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁልናን ደጊፉናን ክሳዕ እዛ ሰዓት እዚኣ እውን ኣብፂሕናን እዩ እሞ ነመስግኖ ኣሎና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ከዕቀበናን ንኩሉ ዝመልኽ እግዚአብሔር አምላኽና ንለምኖ። ኦ ጎይታና እግዚአብሔር ኩሉ እትኽእል አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን
ነመስግነካ አሎና ስለዝ ሰተርካናን ዝረዳእካናን ዘዕቆብካናን ናባኻውን ስለዝ ተቐበልካናን ስለ ዝራህራህካናን ዝደገፍካናን ክሳዕ እዛ ሰዓት እዚኣውን ስለ ዘብጻሕካናን ነመስግነካ አሎና ኦ መፍቀር ሰብ ካብቲ ሰናያትካ ንሓትትን ንልምንን አሎና ነዛ ቅድስቲ ዕለት እዚኣ ኣብ ኩሉ ዘመን ህይወትና ንዓኻ ብምፍራሕ ብፍጽም ሰላም ክንፍጽምን ሃበና ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ኩፋኣት ሰባትን ህባኣን ግሁዳን ዝኾኑ ምልዓዓል ጸላእን ኦ ጎይታ ካባይ ኣርሐቕ ካብ ኩሉ ህዝብኻ እውን ኣርሐቕ ካብዚ ቅዱስ ቦታኻ እዝውን ኣርሕቕ ኩሉ ሰናያትን ዘድሊ ነገራትን ዓድለና ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሃይሊ ጸላእን ክንረግጽ ስልጣን ዝሃብካና ካብ ኩሉ ክፉእ ኣድህነናን ባልሃናን እምበር ናብ ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብህብረት ምስኡ ናትካ እዩ ሎምን ኩሉ ሰዓን ንዘለዓለም ዓለም አሜን። ናይ ንስሐ መዝሙር 51 ኦ ኣምላኽ ከምቲ ዓቢ ምሕረትካ መሓረኒ ከም ብዝረህራህኻ ኣበሳይ ደምስስ ካብ ኣበሳይ ጸቢቕካ ሕጽበኒ ካብ ኃጢአተይ እውን አንጻሃኒ ኣነ ኣበሳይ ስለ ዝፈልጦ ኃጢአተይ ኩሉ ግዜ ኣብ ቅድመይ እዩ ንዓኻ ንበይንኻ ጥራይ በደልኩ ኣብ ቅድመኻ እውን እከይ ገበርኩ በቃላትካ ቁኑዕ ክትከውን እንተ ፈረድካውን ክትመልኽ እንሆ ብእከይ ተጸነስኳ ኣደይካ ኣብ ኃጢአት ወለደትኒ ንስኻ ከዓ ንዝጋረድካዮ ንስውር ጥበብካን ስለ ዝገለጽካለይ ንሓቂ ፎታኻ ብስምዕዛ ተሓጽበኒ እሞ እነጽህ ተሓጽበኒ እሞ ካብ በረድ ጽዕዱ ባህታን ሓጎስ እንተሰማዓኒ እሞ እተን ድርቁማ ተዕጽምተይ ሕጎሳ ንገጽካ ካብ ኃጢአተይ ከውሎ ንብዘሎ ኣበሳይ እውን ደምስስ ኦ ኣምላኽ ጽሩይ ልቢ ፍጠረለይ ቁኑዕ መንፈስ ኣብ ውሽጠይ ይሐድስ ኣሜን። ካብ ቅድሚ ገጽካ ኣይትኸውለኒ ቅዱስ መንፈስካ እውን ኣይትግደፈኒ ሓጎስ ምድሃንካ ሃበኒ ብዝመርሓኒ መንፈስካ ደግፈኒ ሽዑ መንገድኻ ንገበነኛታት ክምህሮም እየ እቶም መናፍቃን ከኣናባኻ ክምለሱ እዮም ኣሜን። ኦ ኣምላኽ ምድሃነይ ካብ ዕዳ ደም ኣናግፈኒ ልሳነይ እውን ብጽድቅኻ ክትሕጎስ እያ ኦ ጎይታየ ኣፈይ ምስጋናኻ ክነግር ከናፍረይ ክፈት መስዋእቲ ባህ የብለካን እዩ ንመስዋእቲ ምሕራር እውን ኣይትብህጎን ኢኻ እትብህጎ እንተትኸውን ግና መቕረብኩልካ ነይረ መስዋእቲ እግዚአብሔር ትሑት መንፈስ እዩ ንትሑታን ለዋሃን ልቢ ኣይትንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ግበረላ መካበቢያታት ኢየሩሳሌም ይነደቃ ሽዑ ብመስዋዕቲ ጽድቂ ብዝሓርር መስዋዕትን ቁርባንን ባህ ከብለካ እዩ ኣብ መሰዊኢኻ እውን ኣራሑ ከቕርቡልካ እዮም ኦ ጎይታ ለይቲ ብድሃን ሓሊፋ እያ እሞ ነመስግነካ ኣሎና ኣብዛ መዓልቲ እዚኣ ከዓ
بزي هاتيات كتحلونا كتردأنا نلمناك ألنا أزي آقابتانا ينقوهو صلتي وسيلي أزلخو كلا خم بباق النوح سلزغنات قزيس لزي تأخلني إيه معتصو فتكونني وسيلي أزلخو مبر أبزي نعنس قد تبلي رخيبي أزلخو زانا ميجرشتا أحواتي سلام معتي قبرلنا نفسي ملكي أسودنا مسؤو ما تعرفتن يعرف لنا لما عالتي ناي ملكي أسودنا حمد زلوب سلس لزغوني إيه ذات صلوتي مسؤو مزيئة بيدو خقبرا دليا ماليتيو سلازي إكزابيهر كابوت إخا خاب زي مملاس يدحننا نزوم زعارفو خا منقسة سماي وارسلنا بوء يتصبق لهم أجزابيهر أو حقفوا يمبرهم نسدرابيت كلهم كا أجزابيهر نبنا أيوب زت صنانعي نايمت صنانع منفسو يلأخلكم تبليز دلي سلازي بروح معالتي نابتا قبري سلازكم كي زي أخن زي أجيرتا ناي لما معالتي ناي نباب زقربا بزي قبر سلازلا نبا ماليتي خبرات خاتاتلتي سلازي بروح معالتي زابيهر تسألنا يوخا نتصاما يقبر لنا ندابلكو بروح معالتي